ክሮሞዞሙስ። እንታይ ክሮሞዞሙስ? እንታይ ደኣ ክድፈልጦ ደኣ እዚ ክሮሞዞሙስ ደኣ? ኣብ ባዮሎጂ፣ ኣብ ብላይ ዓርከይ እኮ ቀይሕ ክመር ዝኣጎል እንቋቑሖ እኳ እያ ርእስኺ። እሞ ከይ ኣጎለት ርእሲ ኣብ ፍሪጅ ኣይትእትወን ነበርካ ደኣ? ስማዕ፣ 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 ስማዕ ስቕ ኢልካ። ስማዕ። እዞም ኤክስ ከምኡውን ዋይ እንብሎም ዘለና ሳይንሳውያን ዝሃብዎም ስያመ ኮይኑ፣ ኤክስ ማለት ጓል ክኸውን እንከሎ፣ ዋይ ማለት ከኣ ንወዲ ተባዕታይ ዝምልከት እዩ። ሰሚዕካ? እወ። ኤክስ ማለት እንታይ ማለት ኢልካ? ጓል ማለት እዩ። ኣብዚኣ ሕጉሶም ልክዕ ናተን ሂቦመን። ኣንታ እዚአን እኮ ኩሉ ነገረን እኮ ኤክስ። ወላ ሓንቲ ራይት የብለን። ኤክስ እኳ ክውሕደን እዚአን ደኣ። ዋይ ማለት እንታይ ማለት ኢልካ? ወዲ ማለት። ኢለካ ምሽ ሪኢኻ፣ ወዲ መደንገጽ ስለ ዝኾነ ዋይ ሂቦሞ። ዋይ ከዓ ኩሉ ግዜ ኣብ ምንታይ ዝክሮ ረእየሞ፣ ኣታ ኣደይ ትሙት ሳይንስ እኮ ነጊሮን እኮ እዩ። ነጊሮን እዩ ምስ ማዕብያ። ዋይ ኩሉ ግዜ መደንገጽ ነገር እዩ። ንኣብነት ዝኾነ ነገር ኣጋጥመካ፣ ዋይ ሓወይ፣ ዋይ፣ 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 ኣይጠዓሞን፣ ዋይ፣ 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 ምሽክናይ፣ ዋይ፣ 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 ዋይ። እዚ ንወዲ እዩ ዝገልጽ። ኤክስ ግን ንጓል። ኣታ እዚ ሳይንስ ዋላ ይነግረን ደሎ ዘነዋል ምስ መዓብየን። ቀጽል፣ ቀጽል እስከ ዋይ ዓርከይ፣ ቀጽል። ጠዋሊ ዋይ ዓርከይ፣ ዋይ። ጓል ኣንስተይቲ ክልተ ኤክስ ክህልዋ እንከለዉ። እወ፣ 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 ኣብዚኣ ሓዘለይ፣ ኣብዚኣ ሓዘለይ። ኣንታ እዚአን ደኣ ሓቀን ድየን ከዕገርግራ ደኣ? ሓንቲ ኤክስ ዘይኮነስ ክልተ ኤክስ ኢኻ ደለየን። ሓቀን ድዩ ደኣ ከምዚ ቀርና ዝተሃረመት ጤል ጸለለለለለል ከብለን? ፓ! ስማዕ እንዶ፣ እንታይ እቲ ኤክስ ኤክስ ግን? እንታይ ከምዚ ናይ ማልያ ዓቐን ኮይኑ ዝስማዕ እንደሎ ኤክስ ኤል ገለ ኮይኑ ዝስማዓና።